ገበናኛ ዝነበረሞ አምናይ ቆሐሰም ጊዜ ህይወቱ ተቀየራ መዛረቤ አርእስት ዝኮነ ኣብ ሓፂር ጊዜ ወናነ ለእኔ 5 ሚሊዮን ዶላር ክሆን ዝበቃ ጀረሚ ሚስጥር ናይ ዓወቱ እንታይ ንዝብል ከተከታተሉ ምስናይ ሰላምታ ብክብሪ ይቀድም። ቅድሚ ግናቶም ሳብስክራይብ ዘይገበርኩም ነታሓት ውርድልኩም ከይረሳእኩም ከለኹም ሳብስክራይብ ግበሩ። እቶም ሳብስክራይብ ጌርኩም ተከታተሉ ዘለኹም ከዓ በልብ እንዳመስከንኩ ናብቲ ሂዜ ዝመጻኹ መደብ ካሰጋገረኩ ኣብ ህይወት ተስፋ ክትቆርጽ ይብልካን ጽባሕ እንታይ ሒዛትልካ ከም ትመጽእ ስለዘይፍለጥ ክበሃል ሓቂ እዩ። ጸር ቀኒኻ ተሓግሞ ኮይኑ ግና ለውጢ ዝበሃል ዘይትረአ ትኸውን ወይ ከዓ ዝሓሰብካዮም ነገራት ፋሕ ይብሉ ኾኑ ተሓንጢኻ ክትጽበይ ዝጸናሕካ ነገር ሽታማይ ኮይኑ ክተርፍ ይኽእል እዩ። ሃብቲ እንዳተጸበኻ በንጻሩ ድኽነት ሃዳር ክትምስረት እንዳሓሰብካ በንጻሩ በይንኻ ትነብር ትህሉ ወይ ምስ ገንዘብካ ጽማ ተበሊኻ ትህሉ ኮይኑ ግና ህይወት ከምኡ ካብ ኮነት ተስፋ ክትቆርጽ ይብልካን። ምክንያቱ ናይ ሓንቲ ሰከንድ ዕድል ንጣብ መቃይሮ ናይ ህይወትካ ክትኮን ስለ ትኽእል እምበኣር ነዚ ዘራጉለልና ጀረሚ ዋላ እኳ ኣብ 1984 ካብ ውሉፋት ናይ ሓሸ ስድራ ተወሊዱ ኣብ እግርግር ዘለዎ ገዛ እንተኣበየ ከም ውፅኢቱን ብስርቅን ሰብ ምፍራሕ ጸኒሑ ምስ ጋንጊስተር እንዳሰርሐ ተኸሲሱ እንተተኣሰረ መወዳእቱ ግና ወናኒ 5 ሚሊዮን ዶላር ክኸውን ክኢሉ እዩ። ጀረሚ ብስርቅን ምፍራሕ ወዲ 16 ዓመት ተኸሲሱ ን2 ዓመት ተፈሪዱ ተኣሲሩ ምስ ተፈትሐ መሊሱ ብስርቅን ካልእን ምስ ተኣሰረ ነቲ ክትእሰር ከለኻ ትስኣሎ ስእልታት ኣባላት ክፍሊ ፖሊስ ኣብ ፌስቡክ ምስ ለጠፍዎ ተራእዩን ተሰሚዑ ብዘይፈልጥ ነቲ ስእልታቱ ናይ ላይክ ኮመንት ዝናብዘ ዝነብሉ 75,000 ላይክ 10,000 ሼር ከምኡን ልዕሊ 20,000 ርእይቶ ብቐፅበት ዝተጻሕፈ እቶም ፖሊስ ከይገረሞም ኣይተረፈን እምበርከ ቀርሚ ሕጂ ናይ ካልኦት ምዝልጥፍዎ እንትርፎ ዘለፋን ጸርፍን ገለ ክወድሮም ጥራሕ እንተዘይኮይኑ ብከምዚ ናይ ዝወዲ ናይ ውደሳ ተመክሮ ስለ ዘይጸንሖም ንክኣምኖ ክቀበሎም ዝተጸገሙ ኮይኑ ግና እተን ሰማያዊ የእንቱ መልኩ ኣጠቃመትኡ ኣብ ራዳር የእንቲ ኣዋልድ ንክኣቱ ግዜ ኣይወሰደን። ዝጸንሖ ናይ ገበን ታሪኹ ከየገደሰን ዋው ከም መባል ኣደይ ወዓላን ንሱ ጥራሕ ዘይኮነ ሰፊሕ ሸፈነ ኣብ ጋዜጣታት ይኹን ቴሌቪዥናት ከምኡን ፌስቡክ ገለ ረኺቡ እዩ። ከም ሕሱም ተቀባበሉ ኣውሪሉ ከበሮ ተሓረመሉ ገና ኣብ ቤት ማእሰርቲ ከሎ ዝተፈላለየ ናይ ፋሽን ናይ መዋዕቢ ትካላት ምስኡ ንክሰርሓ ካሓትኦ ጀመራ። ዘይተሓሰበ ሽሻይ ክበሃል ከምዚ ምስ ተረኸበ ካብቲ ቤት ማእሰርቲ ምስ ወፀ ከኣቱ ከሎ ብሰንሰለት ተኣሲሩ ከም ሓደ ዋጋ ዘይብሉ ድርባይ ሰብ ይቆፀር ከም ዘይነበረ ክወፅእ ከሎ ብብልጭታ ናይ ፎቶ እንዳጨነቁ ጋዜጠኛታት ናይ መጻኢ መደቡ ንክገልጸሎም ብክብሪ ክሓትዎ ዝጀመሩ። ኣብ ዓለምና ኣለዉ ዝበሃለ ናይ ፋሽን ትካላት ምስአን ክሰርሕ ደጋጊመን ሓተትኖ ከም ውፅኢቱ ምስ ይወፀኒ ዝበሎም ዝተፈላለዩ ናይ ፋሽን ኢንዳስትሪ ኮንትራት እንዳተፈራረመ ብቅጽበት ካብ ገበነኛ ናብ ናይ ሞዴሊንግ ስራሕ ወግዓዊ ዝተጸንበረ ዋላ እኳ እቲ ቅድሚ ሕጂ ዝነበረ ህይወት ኣብቲ ስርሑ ጽልዋታት እንተፈጠረሉ ኮይኑ ግና ብዙሓት ዓበይቲ ፍሉጣት ናይ ፊልም ተዋስኣቲ ከይተረፈ ኣብ ዝተረኸብሉ ዝተፈላለዩ ምርኢት ኣቕሪቡ ስሙ ኣብ ጋዜጣታት ኣይተወል ኣብ ቴሌቪዥን ፌስቡክ ካብ ጫፍ ናብ ጫፍ ተዘርግሐ ናይ ብዙሓት ሰባት መዛረቢ ኣርእስቲ ኮነ። ንሱ ክዛረብ ከሎ ነቲ ፎቶ ኣብ ፌስቡክ ዝለጠፈ ፖሊስ ብልቤ ዘመስግኖ ዝብል እምበርካ ከይተረድኦም ኣብ ዓይኒ ሰብ ስለ ዝኣትዎ ቅድሚኡ ኣብዚ ዓለም ንኡ ዝመስል ጀረሚ ዝፈልጡ ደገ ዛውቱ የኣርብቱ መተዓቢቱ ደቂ ትምህርቱ መተዓርሰቱ ፖሊስ ወይ ኣብቲ ንሱ ዝቕመጠሉ ከተማ ዘሎ ሰባት ጥራሕ ዝነበረ ኣብ ዘይተጸበዩን ዘይሓሰቡን ሰዓት ኣብ መላእ ዓለም ሽሙ ክዝርጋሕ ግዜ ይወሰደን። ካልእ ብላዕሊ ዝተፈላለየ ነገራት ዋላ ገንዘብ ዝወሃቦ ጥቕምታት ከይወሰካ ወርሓዊ ደሞዝ ሕፈት ዝበለ ክኸውን ከሎ ሓፈሻይ ገምጋም ናይ ሓብቱ ግና ልዕሊ 5 ሚሊዮን ዶላር ይበጽሕ። ኣብ ኢንስታግራም ብሚሊዮናት ዝቁጸሩ ሰዓብቲ ክሕልዎ ከለዉ መዓልታዊ ስእልታት እንዳለጠፈ ረብሕ ዝበለ ገንዘብን ይረክብ እዩ። በቲ ኮይኑ በቲ እዚ ሰብ እዚ ኣብ ዘይሓሰበ ሰዓት እሞ ኸ ኣብ ዘይሓሰበ ቦታ ህይወቱ ኣብ ቃሕሰም ጊዜ እንተተቐየረት ኮይኑ ግና ኣተዓባቢው የደንግጸከን ከቢድ ህይወት የሕልፍ እዩ።
ናይ ጀረሚ ቁልዕነት ጸልማትን ጽቡቕ ኣይነበረን። ኣቦኡ ብቕትለት ሰብ ተኻሲሱ ተኣሲሩ ዝነበረ ኣቦን ኣዲኡን ክልቲኦም ሙሉፋት ስለ ዝነበሩ ኮይኑ ንሱ ኣዲኡ ካብቲ ትወስዶ ዝነበረት ሓሽሽ ገና ኣብ ከብዳ ከሎ ተቓዳሳይ ዝነበረ እምበር ከጠኒሳ ከላ ከይተረፈት ትጥቀም ስለ ዝነበረት ክንዲ ዝኾነ ምስ ተወለደውን ኣብቲ ገዛ ከዓቢ ኣዝዩ ኣሸጋሪን ኣጸጋሚን ዝነበረ ምክንያቱ ወለዱ ምስ ንዕኡ ከዓልዩ ንበዓሎም ዝዓለም ይደልዩ ስለ ዝነበሩ ፈትዩ ከይፈተየ እምበኣር ካብ ግዜ ንእስነቱ ንነፍሱ ኣለይ መለይ ክብላ ዝተገደደ ከም ውፅኢቱን ብስርቅን ኣገርጋር ከምኡን ንወዲ 16 ዓመት ብጸርፍን ዘለፋ ምህራምን ካልእን ወዲ 18 ዓመት ከሎ ተኸሲሱ ን2 ዓመት ክእሰር ዝተፈርደ ኮይኑ ግና ክብል ከምቲ ኣብ ላዕሊ ዝተጠኣሰ ህይወቱ ብሓንቲ ክስተት ዝተቐየረት ህይወት ከምኡ እያ ትወርድ ትድይብ ሃርጎጾስ ትብል መወዳእቱ ውፅኢት ምስኣን ካሉ ኣብ ምቕራብካ ተስፋ ቆሪጽካ ርኹም ሽኢልካ ኮፍ ትብል ከም ውፅኢት እዚ ኩሉ ዓመታት ዝፀዓርካይ ብላሽ ኮይኑ ይተርፍ ሓንቲ ስጉምቲ እንተትውስኸላ ግና ምናልባት ነቲ ዝደለኻዮ ትበጽሑ ነርካ ትኸውን ስለዚ ዘጋጠመ ይጋጥም ዝወረደ ይውረድ ሓንቲ መዓልቲ ነቲ ዝሓሰብካ ዕላማ ክትበጽሕ ስለ ትኽእል ተስፋኻ ይትቆርጽ እምበርካ ኣይኳንዶ ጽዒርካ በጋጣሚ ከማን ከምዚ ናይ ጀረሚ ናብዚ ሓሰብካይ መድረገ ክትሰጋገር ስለ ትኽእል ምክንያቱ ኩሉ ሰብ ብዛዕባ መጻኢ ርግጸኛ ኮይኑ ክዛረብ ዝኽእል ሓደ ነገር እንተሓልዩ ካብ ሞት ዘየምልጥ ምዃኑ ጥራሕ እዩ ስለዚ ክትገብሮ ዝሓሰብካይ ነገር እንተሎ ንጽባሕ ካይትብል ሕጂ ግበሮ ዝጀመርካይ ነገር እንተሎ ጽባሕ ይትብል ሕጂ ወድኣዩ ክትድውለሉ ዝሓሰብካይ ሰብ እንተሎ ጽባሕ ይትብል ሕጂ ደውለሉ ክትዛረቦ ዝደለኻይ ሰብ እንተሎ ተዛረቦ ክትዕረቆ ዝደለኻይ ሰብ እንተሎ ተኣረቆ ንፍቕሪ ክትሓታ ዝደለኻይ ሰብ እንተሃለ ሕጂ ሕተታ ኮታስ ብሓፂርን ጽባሕ ኢልካ ዝወንዘፍካዮም ነገራት እንተሎ ሎሚ ግበሮ ምክንያቱ ህይወት ትማሊ ነይራ ሕጂ ኣላ ጽባሕ ንዝብል ግና ጽባሕ ምስ ኮነ ጥራሕ ስለ ዝምለስ ኮይኑ ግና ናብቲ ዝደለኻይ ቦታ ወይ ዓወት ምስ ትበጽሕ ነቶም ኣብኡ ከምኡ ደረጃ ንክትበጽሕ ዝተሓጋገጉስኻ ወይ ዕድል ዝኸፈትሉካ ከተመስግን እንቆልሕ ምባል ክትርስዕ የብልካን ንሎም መዓንቲ ሂዜ ዝመጻኹ ነዚ ይመስል ነይሩ ከም ቀደምኩም ሓናፀር ኢቱ ኣብ ታሕቲ ጸሓፉ ላይክ ግበሩ እቶም ሳብስክራይብ ዘይገበርኩም ድሓለኹም ምናልባት ረሲኹም ሃይትኮኑ ንታሕቲ ውርድ ኢልኩም ነታ ናይ ቀያሕ ምልክት ክሊክ ግበርዋ እቶም ሳብስክራይብ ጌርኩም ናይ ደወል ምልክት ክሊክ ዘይገይርኩማ ነታ ናይ ደወል ምልክት ጠውቕዋ ምክንያቱ እቲ ዘስተፈነወ ቪድዮ ኣብ ሰዓቱ ምእንታን ክበጽሐኩም ማለት እዩ ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም ቅሳነት ጥዕና ዓወት ኣሳልጦ እንዳተመነኹ ሰሰናይ